ስለምንታይ ግን? ብሰምሃር ሓይለኣብ። ስለምንታይ ግን ዝነበረና ስምዒት ሃሲሱ? ከም ተራ ሰባት ንሓድሕድና ክንጠማመት ከም ንኽእል፣ ወይ እውን ካብ ዕለታት ሓደ መዓልቲ ካባይ ሓሊፉ፣ ወይ ድማ ኣነ ካብኡ ኣብሊጸ ንኻልእ ዝተፈልየ ስምዒት ክህልወና ከም ዝኽእል ዘይነገረኒ? ህላውነተይ ኮነ ህላውነቱ ካብ ዋንነት ወጺኡ ናብ ተራ ዝኾነ ርክብ ክምዕብል ከም ዝኽእል ዘየእንፈተለይ። ብፍላይ ኣብቲ ዝተፈራረቐ ስምዒት ሓዚለ ክነሰይ ንራኸቦ ዝነበርና እዋናት፣ ባህሪ ፍቕሪ ተቖጻጺርዎ ኣብ ቅድመይ ይሰንፍ ከም ዘሎ ኣየስተውዕለሉን ነይረ። ዝደምዘዘ መጻኢ ዘለካ ኮይኑ ክስምዓካ ከሎ ግን ክኸፍእ፣ ሓሳባትካ ምእንጓት ይኣብዩኻ እሞ ዝሰነፍካ ኮይኑ ይስምዓካ። ኣብ ዕለታት ህይወትካ ጽቡቕ ጌርካ ትፈልጦን ዝፈልጠካን ዝነበረ ሰብ ዝተዘባረቐ ባህሪ ለቢስካ ካልእ ትኾኖ። ብሉጽነት ናቱ ንኸይትርኢ ድማ ገለ ይሽፍነካ። ብኸምኡ እየ መስለኒ። ስብእና ኢሉ ኣሚኑ ዕቃበታት ዝገበረሎም ስምዒታት ንጎኒ ገዲፉ የሐጉሳዩ ዝበሎም ነገራት ክፍጽም ሸበድበድ ክብል ክሪኦ እንከለኹ፣ ብምንታይ መለክዒታት እየ መዚነዮ እንድዒ ይፈኹሰኒ። ወረ ሓንሳብ ሓንሳብሲ ከምዛ ብሓደ ብዙሕ ነገር ዘይኮናን ዘይመሰልናን እንታይ ስራሕ ቆልዓ ዝሰርሕ ዘሎ ኢለ ናይ ምንዓቕ ስምዒት ይመጻኒ እሞ ምስ ነብሰይ ይሓምዮ። ተመሊሰ ኸኣ እንታይ ግን ዝኸውን ዘለኹ ብምባል ምስ ሕልናይ ይቃለስ። ብዓይኒ ካልኦት ሄዋናት እኮ ልዕሊ ኩሎም ሓለፋ ኣለዎ። ብኣይ እውን ከምኡ እዩ ነይሩ። ትምኒተይ ምዃኑ ክስወጠኒ ግን ይሽገር። ግን ደቂ ሰባትን ኩነታትን ተለዋዋጢ ባህሪ እዩ ዘለና ማለት ድዩ? ትማሊ ናተይ ኢልካ ዝኣመንካሉ ሰብ ኩለንትናይ እትብሎ፣ ምስኡ ኣማዕቂብካዮ ከተብቅዕ ተመሊስካ ከም ዘይትፈልጦ ትኸውንሲ ስለምንታይ እዩ? ዶስ እቲ ዝጠምረኒ ዝነበረ ስምዒት ስለ ዝጎደለ እየ? ስለምንታይ እየ ግን ልዕሊ ኩሉ ምንባሩ ንዓይ ከየስተውዕለሉ ዝሽገር ዘለኹ? እናበልኩ ባዕለይ ንባዕለይ ንነብሰይ ዝቐጻዕኩዋ ብሕቶታት ዘዋጠርኩዋን እዋናት ብቑጽሪ ብዙሓት እዮም። ብፍላይ ኣብ ጣፍ ኣውጽኤ፣ በቃ በይንኻ ምንባር ኣሰልችዩኒ። ደሓን ነብሰይ፣ ሓደ መዓልቲ ኣብ ሓንቲ ጣውላ ኮፍ እንብለሉ ግዜ ክመጽእ እዩ። መጻኢና ዝበለጸ ክኸውን እዩ። ጽባሕና ክውለድ እዩ እናበልኩ ንነብሰይ ምጥባር ዒቕ ኢሉኒ። ሰብኣውነት፣ ቅንዕና ዝውንኑ ብሱላት ዝብሎም ሰባት ኣብ ዙርያይ ክህልዉ እንከለዉ፣ ዝጸልመካ ዘለኹ ኮይኑ ስለ ዝስምዓኒ ይርበሽ። ህላውነቶም ምሳይ ከም ኣብ ኣፈ ሞት ኮይኑ ንኽነብር ዝጸዓር ዘሎ ሰብ ዝኾኑ ከም ዝጠፍኣኒ ትንፋሰይ እናተቖራረጸ ዓቕለይ ጽብብ ክብለኒ ይፍለጠኒ። እንታይ እባ ክገብር? ዘይፈልጦ ሓድሽ ስምዒት ክዓስለኒ እናጀመረ ተጨኒቐ። በቃ ኣይከኣልኩን ክብሎ እንከለኹ ቃል እውን ትኹን ኣይተዛረበንን። ብቐሊል ኣብ ፍቕሩ ንኽወድቕ ዓቢ ግደ ዝነበረን ኩሕላት ኣዒንቱ ዝምልስኦ ከም ዝጠፍአን ንየማን ንጸጋም ኡሪሕሪሕ እናበላ ብየማነይቲ ኢዱ ድማ ጸጉሪ ርእሱ እናጠቕለለ ን5 ደቂቕ ዝኸውን ስቕ ኢሉ ጠሚቱኒ። ሕራይ ኣይትጨነቕ እባ እሞ፣ ከምዚ ሕጂ ዘለኽዮ እንተ ደኣ ኮይንኪኸ ክንፈትሖ ንኽእል ኢና ማለት ድዩ? ኡፍ፣ ግዜ ኸኣ ኣይሓገዘናን በጃኺ። መጻኢ ከነመሓይሽ ኢልና ብምርጫና ዝነበረ ምፍልላይ፣ ሕጂ ምርኻብና ኣብ እንነብረለን ሃገራት ተሓጺሩ ተሪፉ። ወላ ክውንነታዊ ዝኾነ መልሲ እናሃበንስ፣ ምስ መን እዩ ምንጽርጻረይ ዘይርድኣኒ ጸርጸር ይብል። ምስ ነብሰይ ድየ? ምስ ጽሑፍቶ? ምስ ግዜ? ወላስ ምስ ተፈጥሮ? በቃ ኣይርድኣንን እዩ። ሽዑ ክሳደይ ኣድኒነ ንብዓተይ የኽዕዎ። ክነብዕ ክርእየኒ ፍቓደኛ ኣይኮንኩን። እናኽስሕቕ፣ ትፈልጢ ዓለመይ፣ ፍሽኽ ክትብሊ እንከለኺ እኮ ሕቑፊ ወላዲተይ ከም ዝረኸብኩ ኮይኑ ይስምዓኒ እናበለ ስለ ዝገልጾ፣ ካብ ቁጽጽረይ ወጻኢ እንተዘይኮይኑ እምበር፣ ኣብ ቅድሚኡ ክነብዕ ድላየይ ኣይኮነን። ኣብ ቅድሚኡ ኣብ ዝነብዓሉ ደኣ፣ ካሜራ ኣጥፊኤ ብዘይተንቀሳቓሲ ምስሊ ከዕልሎ ስለ ዘይክእል፣ ስቕ ኢለ ኣብ ቅድሚኡ ይነብዕ። ኣይትንብዒ፣ በጃኺ ዓለመይ ኣይትጉድእኒ። ንብዓት ኣብ መዓጓጉርትኺ ምርኣይ ልዕሊ ዝኾነ ነገር ከም ዘሳቕየኒ እናፈለጥኪ፣ ጠምትኒ እሞ፣ በጃኺ ጠምትኒ። እንታይ እስከ ዓለመይ፣ ወዲ ሰብ ክስዕሮ ዘይክእል ነገር ክኣምኖን ዘይደልን ሓቂ ኣሎ። እሱ ድማ ግዜን ተፈጥሮን እዩ። ምናልባት ግዜ ንፍቕሪ ኣይስዕሮን እዩ ኢልና ንኣምን ንኸውን ኢና። ነቶም ኣብ ከርሲ ፍቕሪ እንማሙቕን ናይ ፍቕሪ ስምዒት ኣለና ኢልና እንኣምን ደቂ ሰባት ግን፣ ኣንፈት ጉዕዞናን ስምዒትናን ክቕይር ዓቢ ግደ እዩ ዘለዎ። ተፈጥሮ ኸኣ ከምኡ። ዝኸሰርና ኮይኑ ስለ ዝስምዓና፣ ክንኣምኖም ኣይንደልን። ንኣብነት፣ ኣነን ንስኽን ክንኣምኖ ወይ እውን ክውን ክኸውን ዘይንደልዮ ነገር ስለ ዝሓዘለት፣ ጽባሕ ተፍርሓና እያ። ደፊርና ስለ ጽባሕ ንዘራረብ ዲና? ኣይንዘራረብን። ድሓር ከኣ ሕስብ እሞ ኣብልዮ። እትረፍ ዶ ኣነን ንስኽን? ንስኺ በይንኺ ጥራይ ትፈልጥዮ፣ ኣብ ገዛእ ርእስኺ እውን እኮ ብዙሕ ምቅይያራት ተፈጢሩ ኣሎ። ማዕበልን ስምዒትን ዘመሳስሎም እዚ ሕጂ ዘለናዮ ኩነታት ሓደ ካብኡ እዩ። ምቅይያር ክህሉ ግድን እዩ። ገለ ዘማዕብሉኻ ባህርያት ተጥሪ፣ ገለ ድማ መጥፍኢኦም ዘይርድኣካ ዝነበሩኻ ጽቡቓት ባህርያት ህልም ይብሉ። ስለዝስ ናይ ጠላሚት መንፈስ ክስምዓኪ የብሉን። ምንባር ከኣ እኮ ረብሓ እዩ። ኣነ ከምኡ ኢለ እየ ዝኣምን። ድሓር ድማ ንተፈጥሮኻ ኣይትኽሕዶን ኢኻ ዓለመይ። ከም ሰብ እቲ ብሓንሳብ ዝጀመርካዮ ጉዕዞ ብሓደ ኾይንካ ክትዛዝሞ ስለ ትደሊ እምበር፣ ምሳይ ዘሕለፍክዮም ግዜያት እውን እኮ ውሑዳት ኣይኮነን። ናይ ካልኦት ዝብልዎ ኣይምልከተንን እዩ። ምናልባት ዘይጽንዕቲ ወይ እውን ረብሓኣ ኣቐዲማ ባዕላ ገዲፋቶ ዝብሉ ኣይሰኣኑን እዮም። ወላ እውን እንተመጽዩ፣ እቲ ክኸውን ዘይንደልዮ ማለት እየ። ንዓይ ግን እኮ ንእስነትኪ ኣብ ልበይ እዩ ዕትብቶም። ምዕኳኽ ሸዊት ንእስነትኪ ኣብ ጉብዝናይ ዝሰወደ እዩ። ኣንታ ዓለመይ፣ ከመይ ገይረ እየ እሞ ነዚ ክኽሕዶ? ፍቕሪ ማለት ትደልዮም ነገራት ስለ ብጻይካ ምቕታል፣ ብሓደ ብዘይምህላውካ ሕንቃቐ ኮነ ካልኦት ተፈጥሮ ዝጠልቦም ነገራት ከም ዘይምልከተካ፣ ኩለንትናኻ ካብ ኩሉ ምሕራም እንተኾይኑ እቲ ተደልዩ ዘሎ፣ እዚ ድማ ገይርክዮ ኢኺ። እየ ዓለመይ፣ እዚ ዶ ኣይኮነን እቲ ሓቂ? ሕሰብዮ እሞ፣ ርክብና ብቴሌፎን ጥራይ ካብ ዝኸውን ከማን ድሮ 3 ዓመት ኮይኑ። ነዚ እንተ ደኣ ብዓይኒ ስነ ኣእምሮኣዊ ጠሚትካዮ እኮ ቀሊል ኣይኮነን። መዛኑኺ መምስ ናተን ማሚቖን መዓረይ ሽኮረይ እናበሉ ኡፍ ኡፍ ክብልዎ እንከለዉ፣ ካልእ እሞ ግደፍዮ፣ ኣብ መገሻ ውዒለን ክመጻ፣ እንቋዕ ብደሓን መጻእኪ ፍቕረይ ኢሎም እታ ማዕጾ ዝኸፍቱለን ከማን ከም ኣፍቃሪት መጠን ትኣኽለኪ። መሊስኪ ኸኣ እቲ ዘይርሳዕ ጣዕሚ ዘለዎ ዘሕለፍናዮ ክልተ ዓማውቲ እንተደሚርክዮ፣ ክንደይ ዓመታት ካብ ዕድሜኺ ሰሪቐኪ ኣለኹ። በዚ ኸማን ክትልክዕዮ ትኽእሊ ኢኺ። ስለዚ ምስ ነብስኺ ኣይትበኣሲ። በቃ ንእመኖ፣ ግዜ ንብዙሕ ነገራት ይቕይር እዩ። በቃ ይቕይር እዩ። ጠምትኒ እሞ፣ ትነብዒ ዲኺ ዘለኺ? ኣይነባዕኩን። ሃይ ዓለመይ፣ ድምጽኺ እንድየ እሞ ዝሰምዖ ዘለኹ። ቅንዕ እሞ በሊ ክብለኒ እንከሎ፣ የዒንተይ ካብቲ ክሳደይ ኣድኒነ ዝጥምቶ ዝነበርኩ ሳሎን ኣልየ፣ ምስ ውህሉል ንብዓተይ ናፍቖተይን ክጥምቶ ይፍትን እሞ፣ ግን ኣዒንቱ ሴፍ ተቐይሩ ይወግኣኒ። ንብዓት ዝመልኡ ኣዒንተይ እውን እንተኾነ፣ ኣብ ሽዑ በጺሑ ካብ ምሕጋዘይ ይቑጠቡ። ሽዑ ከም ሰብ ቆጸራ ብሓንሳብ ኮረር ኮረር ይብል ንብዓተይ። ሕጂ ግደፍዮ እሞ ንብዓት ኣዕልልኒ። ናፊቐኪ እየ እኮ ዘለኹ። ደሓር ከኣ ኣንቲ ላቕዋ፣ ከዕልለካ እየ ኢልኪ እኮ ኣረሲዕክኒ ኢኺ ዘለኺ። ናይቲ ሓድሽ ወዲ ጎረቤት ክመጽእ ዘሎ። ከመይ ረኺብክዮ? ጽቡቕ ጌርኩም ተላሊኹም ዶ? ክብለኒ ከሎ እሞ፣ ከምዛ ንልብኺ ኣትዩ ሓሳብኪ ዝመቓቕለኪ ዘሎ ሰብ፣ እናፍቀርክኒ ክንስኺ፣ ምሳኺ ብዘይምህላወይ ግን ከም ዘይተፍቅርኒ ኮይኑ ክስምዓኪ፣ ግዲኡ ዝጻወት ዘሎ ኣዳም ፈሊጠ ኣለኹ ዝብለኒ ኮይኑ ይስምዓኒ እሞ፣ ነዛ ሞባይል ዕጽው ከብላ ይጸልእ ነይረ። ከም መንእሰይ መጠን ዝነበሮ ስፍሓት ልቦና ይማርኸኒ። ከመይ ጌርካ ንሰባት ምስ ኣበራቶም ምቕባል ትኽእሎ ብዝግባእ ምሂርኒ። ብፍላይ ከኣ ኣብ ህይወት ዘለዎ ኣጠማምታ ብሱል እዩ። ወላ ከም ዝበደልካዮ እናፈለጠ፣ ኣብቲ ሰዓት ብኣረዳድኣኻ ቁኑዕ ኮይኑ ስለ ዝተሰማዕካ ኢኻ ፈጺምካዮ። እቲ ርእየት ናይቲ ኣጋጢሙ ዘሎ ነገር ስለ ዝፈላለ፣ ኣብ ከምዚ ኩነታት ክትጋጮ ድማ ንቡር እዩ። ስለዚ ንስኻ ጽቡቕ ጌርካ ኣነ እባ ኢልካ ትወናጀለሉ ኣይኮነን ብምባል ይድምድሞ። ንግጭት እውን እንተኾነ ብኣወንታ ዝጥምት ሰብ ምልክት ብስለቱ ዝገልጸልካ ዘሎ ኮይኑ ይስምዓኒ። ግን ግዜ ድዩ ወይስ ወዲ ሰብ እዩ ንግዜ ዝመስል? ንኹነታትናኸ ንሕና ዲና ዋላስ ግዜ እዩ ዝቕይሮ? ኣብ መንጎናስ መና እዩ ተበዳሊ? መናኸ በዳሊ? ኣብ ፍርዲኸ መን ንመን እዩ ፈራዲ? ክውንነትከ ንቕበሎ ዲና ንመስሎ? ተፈጸመ። ጸሓፊት ሰምሃር ሓይለኣብ።